ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 21 ጥሪ 2023 ኣብ ዝተዳለወ ዜናታት፣ ኣብ ኤርትራ ኣብ ዳህሳስ ማዕድናት ተዋፊሩ ዘሎ ኩባንያ ዕደና ኣልፋ ሕጂ እውን ተስፋ ዘለዎ ውጽኢት ረኺቡ ምህላዉ ምግላጹ፣ ሰራዊት ኤርትራ ካብ ከተማ ሽረ እውን ብብዝሒ ክወጹ ከም ዝተረኣዩ ማዕከን ዜና ሮይተርስ ምሕባሩ፣ ሕቡራት መንግስታት ኣሜሪካ ብዛዕባ ዳግመ ምጥያስ ስደተኛታት ብዝምልከት ብግሩፕ ሓሙሽተ ተባሂሉ ዝፍለጥ ናይ ብሕቲ ናይ ስፖንሰርሺፕ መደብ ኣተኣታትያ ምህላዋ ዕላዊ ምግባራ ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ኤርትራ ኣብ ኣቡርና ኣብ ዝካየድ ዘሎ ዳህሳስ ወርቂ ሕጂ እውን ኣወንታዊ ዝኾነ፣ ነቲ ቦታ ከኣ ብቐዳምነት ንኽረአ ዘኽእሎ ውጽኢት ተረኺቡ ከም ዘሎ እቲ ኣብ ኤርትራ ኣብ ፕሮጀክት ከርካሻ ሰፊሕ ዳህሳስ ናይ ማዕድናት ዘካይድ ዘሎ ኩባንያ ዳህሳስ ኣልፋ ትማሊ 20 ጥሪ 2023 ኣማስዩ ኣብ ዘውጽኦ ሓድሽ ጸብጻብ ገሊጹ። እቲ ትካል ኣብ ጸብጻቡ፣ ብሰንኪ ኣብ ኣቡርና ተረኺቡ ዘሎ ሰፊሕ ዝርግሐ ዘለዎ ወርቂ፣ እቲ ኣብ ኣቡርና ዝካየድ ዘሎ ኩዕታ ቀዳምነታት ናይቲ ትካል ክኸውን ክኢሉ ከም ዘሎ ክሕብር እንከሎ፣ ክሳብ ሕጂ ከኣ ኣብ ኣቡርና ንቁመት 6 ኪሎ ሜተር ንጎኒ 2 ኪሎ ሜተር ስፍሓት ኣብ ዘለዎ ከባቢ ናይ ሓመድ ቅምሶ ከምኡ ድማ ኩዕታ ተኻይዱ ከም ዘሎ ክሕብር እንከሎ፣ ብሓፈሻ ከኣ ኣብ 43 ንቑጣታት ኩዕታ ኣካይዱ ከም ዘሎ ሓቢሩ። እቲ ትካል ወሲኹ፣ እቲ ኩዒትዎ ዘሎ ንቑጣታት ወላ እውን ዋሕዲ እንተሃለዎ፣ ምስ ዋሕዱ ኣረኣኢኻ ግና እቲ ተረኺቡ ዘሎ ውጽኢት ኣወንታዊ ብምባል፣ ንኣውፈርቲ ሓድሽ ሓበሬታ ንምሃብ፣ ከምኡ ድማ ኣብዚ ዝሓለፈ ኣዋርሕ ዝተሰላሰለ ስራሕ ንምግላጽ ሓድሽ ጸብጻብ ኣውጺኡ እዩ ዝርከብ። ኩባንያ ዳህሳስ ኣልፋ ኣብ ኤርትራ ኣብ ኣቡርና ንኡስ ዞባ ጎኘ ኣብ ዘካየዶ ቀዳማይ መደብ ዳህሳስ ወርቂ ኣብ 17 ንቑጣታት ወርቂ ረኺቡ ከም ዝነበረ ኣብ ዝሓለፈ ወርሒ ግንቦት ናይ 2022 ሓበሬታ ዘርጊሑ ነይሩ እዩ። ካብ ቢሻ 55 ኪሎ ሜተር ንደቡባዊ ምብራቕ ርሒቑ ዝርከብ ከርካሻ ተወላዶ ብሄረ ኩናማ ባህላዊ ዕደና ዘካየድሉ ዝነበሩ ከባቢ ኮይኑ፣ ኣብ ዝሓለፈ ዓመታት ብደረጃ ኩባንያታት ዕደና ክካየደሉ ድሕሪ ምጅማሩ ግና እቲ ባህላዊ ዕደና ተሪፉ እዩ ዘሎ። ኣካያዲ ስራሕ ትካል ኣልፋ ኣብዚ ሓድሽ ጸብጻብ ሂብዎ ኣብ ዘሎ መግለጺ ድማ፣ ኣካየድቲ ኣልፋ ኣብ ኣቡርና ዓቢ ርኽበት ወርቂ ከም ዝረኸብና ኢና ንኣምን። ስለዚ ድማ ቀዳምነት ዝወሃቦ ተስፋ ትካል ኣልፋ ኮይኑ ኣሎ። ነቲ ዓቢ ተኽእሎታት ዘለዎ ስፍሓት ርኽበት ኣቡርና ድማ ኣብ ግምት ብምእታው፣ ክሳብ 15 ሜትሮ ዝበጽሕ ዝተፈላለየ ኩዕታ ምስ ምወላ ተተሓሒዙ ምዃኑ እዩ ክካየድ ከም ዝኽእል እዩ ገሊጹ ዘሎ። እቲ ኣካያዲ ስራሕ ናይቲ ትካል ብተወሳኺ፣ እቲ ተረኺቡ ዘሎ ውጽኢት ኣብ ዝሰፍሐ ቦታ እቲ ከባቢ ሰፊሕ ትሕዝቶ ወርቂ ከም ዘሎ ዘመላኽት ምዃኑ እዩ ኣሚቱ። ብጀካዚ ኣብ ኣናጉሉ ከምኡ ድማ ቶለ ግምጃ እውን ዘተባብዕ ውጽኢት ናይ ማዕድናት ተረኺቡ ከም ዘሎ እዚ ትካል ኣብዚ ሓድሽ ጸብጻቡ ገሊጹ ኣሎ። ኤርትራ ኣብ ቢሻን ዛራን ካልኦት ከባቢታትን ዳህሳስ ክትገብር፣ ወርቅን ካልኦት ማዕድናትን ክትዕድንን ከም ውጽኢቱ ብዙሕ ኣታዊታት ከም ዝረኸበት ብዝተፈላለየ መንገዲ ክግለጽ ጸኒሑ እዩ። ኣብዚ እዋን ቀንዲ ሰደድ እታ ሃገር ካብ ዕደና ቢሻ ዝርከብ ወርቂ ኮይኑ፣ ናብ ቻይናን ደቡብ ኮርያን ድማ ከም ዝስደድ እዩ ዝግለጽ። ዕደና ወርቂ ኣቡርና ድማ ኣካል ናይቲ ዝዓበየ ምዃኑ ዝተገልጸ ኣብ 771 ትርብዒት ኪሎ ሜተር ፍቓድ ወሲዱ ዘሎ ፕሮጀክት ወርቂ ከርካሻ ኮይኑ፣ እዚ ፕሮጀክት ሒዝዎ ዘሎ መሬት ንምዕራብ ሸነኹ ዝርከብ ከም ዝኾነ ድማ ይግለጽ። ኩባንያ ኣልፋ ዳህሳስ ወርቂ ከርካሻ ካብ ዝጀመረሉ 2018 ኣትሒዙ 14 ሚልዮን ዶላር ካናዳ ወጻኢታት ብምግባር ኣብ ኣቡርና ብዝሒ ዘለዎ ወርቂ ከም ዘሎ ከለሊ እንከሎ፣ ኣብዚ ሓድሽ ጸብጻቡ ድማ 43 ኩዕታ ከም ዘካየደ እዩ ገሊጹ ዘሎ። ኩባንያ ዳህሳስ ኣልፋ ኣብ ዝሓለፈ 2 ዓመት ኣብ ፕሮጀክት ከርካሻ ኤርትራ ኣብ ዓናጉሉ፣ ኣቡርና፣ ቶሎ ግምጃ ዝበሃሉ ቦታታት ኤርትራ ሰለስተ ኣገደስቲ ወርቂ ዳህሲሱ ረኺቡ ከም ዝነበረ ገሊጹ ነይሩ እዩ። ኩባንያ ኣልፋ ኣብቲ ልዕሊ 50 ሚልዮን ዶላር ዝዋግኦም ኩባንያታት ዘስፍር መዝገብ TSXV ካናዳ ዝተመዝገበ ኮይኑ፣ ብTSXV ኣሌክስ ዝፍለጥ ኩባንያ ድማ እዩ። ኣብ ኣቡርና ብ1920ታት ብኩባንያታት ዓዲ ጥልያን ዕደና ወርቂ ይካየድ ከም ዝነበረ፣ ከምቲ ኣቐዲሙ ዝተገልጸ ድማ ኣብዚ ቀረባ እዋናት ብያታውያን ዓደንቲ ወርቂ ይዕደን ከም ዝነበረ እዩ ዝግለጽ። ትማሊ 20 ጥሪ 2023 ተዘርጊሑ ኣብ ዝነበረ ዜናታት፣ ማዕከናት ዜና ኣሶሽየትድ ፕረስ ከምኡ ድማ BBC፣ ሰራዊት ኤርትራ ብብዝሒ ካብ ትግራይ ኣብ መካይን ተሰቒሎም ይወጹ ከም ዘለዉ ነበርቲ ሓቢሮም ክብላ ገሊጸን ዝነበራ ኮይነን፣ ሎሚ ቀዳም 21 ጥሪ 2023 ማዕከን ዜና ሮይተርስ ዘርጊሓቶ ኣብ ዘላ ሓበሬታ ድማ፣ እቶም ኣብ ዝሓለፈ 2 ዓመታት ኣብ ጎኒ ሰራዊት ፈደራል ኢትዮጵያ ኣብ ውግእ ተጸሚዶም ዝጸንሑ ሰራዊት ኤርትራ ብብዝሒ ንከተማ ሽረ ገዲፎም ክወጹ ከም ዝተረኣዩ ሓቢራ። እታ ማዕከን ኣብቲ ዘርጊሓቶ ዘላ ዜና፣ ንሓደ ናይ ዓይኒ ምስክር ነባሪ፣ ከምኡ ድማ ክልተ ሰራሕተኛታት ረድኤት ጠቒሳ፣ ሰራዊት ኤርትራ ትማሊ ዓርቢ ካብ ንግሆ ክሳብ ሰዓት 5 ናይ ድሕሪ ቀትሪ ነታ ከተማ ገዲፎማ ክወጹ ከም ዝረኣዩ ሓቢራ ኣላ። እቲ ነዛ ማዕከን ሓበሬታ ዝሃበ ናይ ዓይኒ ምስክር ዝኾነ ነባሪ ድማ፣ ብዓይነይ ክሳብ 300 መካይን እየ ቆጺረ። ኣብ ርእሲ እዚ ኸኣ ከቢድ ብረት ዝጸዓና መካይን እውን ነይረንኦም ብምባል ክሕብር እንከሎ፣ እቲ ሽሙ ክዕቀበሉ ዝደለየ ንማዕከን ዜና ሮይተርስ ሓበሬታ ሂቡ ዘሎ ካልእ ሰራሕተኛ ረድኤት ድማ፣ ብሰራዊት ዝተመልኣ ኣማኢት ዝበጽሓ መካይን ናብቲ ኣብ ሰሜን ዝርከብ ዶብ ገጸን ይጓዓዛ ይጓዓዛ ከም ዝነበራ ከም ዝረኣየ፣ ዓርቢ ከኣ ጠቕሊሎም ሰራዊት ኤርትራ ካብታ ከተማ ከም ዝወጹ መሲሉ ከም ዘሎ እዩ ሓቢሩ። ካልእ ሰራሕተኛ ረድኤት ብተወሳኺ ነታ ማዕከን ኣብ ዝሃቦ ሓበሬታ፣ በማኢት ዝቑጸራ ሰራዊት ኤርትራ ዝጸዓና መካይን ንሽረ ገዲፈን ወጺአን እኳ እንተሃለዋ፣ ገለ ውሑዳት ኣባላት ሰራዊት ኤርትራ ግና ኣብታ ከተማ ከም ዘለዉ እዩ ገሊጹ። ማዕከን ዜና ሮይተርስ ንዝረኸበቶ ሓበሬታ ብዝምልከት ንሚኒስተር ዜና ኤርትራ የማነ ገብረመስቀል፣ ከምኡ ድማ ንኣማኻሪ ሃገራዊ ጸጥታ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝኾነ ሬድዋን ሑሴን ሕቶ ኣብ ዘቕረበትሎም መልሲ ከም ዘይረኸበት፣ ብወገን ትግራይ እውን ካብ ጌታቸው ረዳ መልሲ ከም ዘይረኸበት እያ ሓቢራ ዘላ። ካልእ ምስ ትግራይ ብዝተሓሓዝ ድማ ሓደ ኢሳት ተባሂሉ ዝፍለጥ መደበር ቴሌቪዥን ብዛዕባ ማእከላይ ኮሚቴ ህወሓት ወሲድዎ ኣሎ ኢሉ ዝዘርግሖ ውሳነ ብዝምልከት፣ ብወገን ትግራይ ሓደ ካብ ኣባላት ማእከላይ ኮሚቴ ህወሓትን ላዕለዎት መራሕቲ ትግራይን ዝኾነ ክንዳያ ገብረሂወት ኣብ ዝሃቦ መልሲ፣ ነቲ ሓበሬታ ካብ ሓቂ ዝረሓቐ እዩ ድሕሪ ምባል፣ ኢሳት ተኣማንነት ዘለዎ ምንጪ ኮይኑ ኣይፈልጥን፣ ከምኡ እውን ኣይኮነን ብምባል፣ ነቲ ኢሳት ዘርጊሕዎ ዘሎ ማእከላይ ኮሚቴ ህወሓት ንፕሬዚደንት ደብረጽዮን ገብረሚካኤል፣ ምክትሉ ፈትለወርቅ ገብረእግዚኣብሄር፣ ጌታቸው ኣሰፋ፣ ኣለም ገብረዋህድ፣ ከምኡ ድማ ጌታቸው ረዳ ካብ ስራሕ ከም ዝኣለዮም ዝገልጽ ዜና ካብ ሓቂ ዝረሓቐ እዩ ክብል ነጺግዎ እዩ ዝርከብ። ሚኒስትሪ ወጻኢ ጉዳያት ኣሜሪካ፣ ተራ ዜጋታት ሕቡራት መንግስታት ኣሜሪካ ካብ ወጻኢ ሃገር ስደተኛታት ናብታ ሃገር ዘእትውሉ ሓድሽ ሕጋዊ መስርሕ ኣተኣታትዩ ከም ዘሎ ብዕሊ ተገሊጹ። እዚ ሕጂ ሚኒስትሪ ወጻኢ ጉዳያት ኣሜሪካ ዕላዊ ገይርዎ ዘሎ መደብ፣ ተራ ኣሜሪካውያን ዜጋታት ወይ ናይ ኣሜሪካ ቀዋሚ ነባርነት ዘለዎም ውልቀ ሰባት ኣብ ወጻኢ ሃገራት ንዝርከቡ ስደተኛታት ብቐሊሉ ስፖንሰር ገይሮም ናብ ኣሜሪካ ከምጽኡ ክሕግዞም ቀሊል መንገዲ ዝኸፍት ምዃኑ ተገሊጹ ኣሎ። እዚ ብሓሙስ ዕላዊ ኮይኑ ዘሎ ናይ ብሕቲ ስፖንሰርሺፕ ፕሮግራም ብዌልካም ኮርፕስ ዝፍለጥ ኮይኑ፣ ኣብ ኣሜሪካ ኣብ ዳግመ ምጥያስ ስደተኛታት ርኡይ ለውጢ ክሰርሕ ድማ ተስፋታት ከም ዘሎ ተገሊጹ። ክሳብ ሕጂ ሚኒስትሪ ወጻኢ ጉዳያት ኣሜሪካ ነዚ መደብ ከካይድ ምስ ትካላት ዳግመ ምጥያስ ስደተኛታት ተጸጊዑ ዝጸንሐ ኮይኑ፣ እቶም ጉጅለታት ግን ኣብ ግዜ ምምሕዳር ፕሬዚደንት ኣሜሪካ ነበር ዶናልድ ትራምፕ ከቢድ ብድሆ ገጢምዎም ከም ዝነበረ እዩ ዝግለጽ። እዚ ሕጂ ዕላዊ ኮይኑ ዘሎ መደብ ድማ ሚኒስትሪ ወጻኢ ጉዳያት ኣሜሪካ፣ ሰራዊት ኣሜሪካ ካብ ኣፍጋኒስታን ክወጽእ እንከሎ ምስኦም ዝሰርሑ ዝነበሩ ኣፍጋኒስታውያን ናብ ኣሜሪካ ኣብ ምምጻእ፣ ከምኡ ድማ ድሕሪ ወራር ሩስያ ዩክሬናውያን ናብ ኣሜሪካ ዳግማይ ንምጥያስ ኣብ ዝግበር ዝነበረ ጻዕርታት ተመክሮ ተቐሲምሉ ኣብኡ ዝተመርኮሰ ከም ዝኾነ ዝተገልጸ ኮይኑ፣ ሕጂ ድማ እቲ መደብ ንኻልኦት ካብ መላእ ዓለም ክመጹ ዝኽእሉ ስደተኛታት ዘጠቓልል ክኸውን ተወሲኑ እዩ ዘሎ። ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን ድማ ነዚ ዌልካም ኮርፕስ ዝበሃል መደብ ኣብ ዳግመ ምጥያስ ስደተኛታት ኣብ ውሽጢ 40 ዓመታት እቲ ብድፍረት ዝተወስደ ውሳነ ክብል እዩ ገሊጽዎ። እዚ ምጥያስ ስደተኛታት ናብ ኣሜሪካ ብኸመይ ይሰርሕ ንዝብል ሕቶ ድማ፣ እቲ ናይ ብሕቲ ስፖንሰርሺፕ ፕሮግራም ዜጋታት ኣሜሪካ ወይ ድማ ቀዋሚ ነባርነት ናይ ኣሜሪካ ዘለዎም ውልቀ ሰባት ካብ መላእ ዓለም ንዝመጹ ስደተኛታት ስፖንሰር ክገብሩ ዘኽእል ኮይኑ፣ ሓሙሽተ ወይ ልዕሊኡ ናይ ብሕቲ ስፖንሰራት ዝሓቖፋ ጉጅለታት ድማ ብዙሕ እቲ ቅድሚ ሕጂ ብረብሓ ዘይብለን ትካላት ዳግመ ምጥያስ ስደተኛታት ዝግበር ዝነበረ መስርሕ ከካይዳ ምዃነን ተገሊጹ ኣሎ። ብመሰረት እቲ ወጺኡ ዘሎ ሓበሬታ ድማ፣ እዞም ግሩፕ ሓሙሽተ ንሓደ ስደተኛ ዳግመ ምጥያስ ኣብ ዝገብሩሉ እዋን ኣብ ምድላይ ገዛ፣ ስራሕ፣ ከምኡ ድማ ኣብ ምልላይ ሓድሽ ዝኣተውዎ ሃገር ክሕግዝዎም ምዃኖም እዩ ተገሊጹ። ሚኒስተር ወጻኢ ጉዳያት ሕቡራት መንግስታት ኣሜሪካ፣ እቲ መደብ ነቶም ከም ናይ ብሕቲ ስፖንሰር ኮይኖም ክሰርሑ ዝደልዩ ኣሜሪካውያን ዕድል ከም ዝኾነ ብምሕባር፣ ኣብቲ ቀዳማይ ገጹ እዚ መደብ፣ ሚኒስትሪ ወጻኢ ጉዳያት ሕቡራት መንግስታት ኣሜሪካ ነቶም ናይ ብሕቲ ስፖንሰራት ምስ ናብ ኣሜሪካ ክመጹ ዝተፈቕደሎም ስደተኛታት ብምርኻብ ክፍጸም ምዃኑ እዩ ተገሊጹ ዘሎ። ምንጪ ናይዚ ዜና ኣብ ቀዳማይ ናይ ርእይቶ ቦታ ክትረኽብዎ ትኽእሉ ኢኹም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።